ንግሥተ ሰማያት ወምድር ማርያም ድንግል ንግሥተ ሰማያት ወምድር ማርያም ድንግል ተፈጸመ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ አሚነ ነአብ ወላዲለ በስመ ወልድ አሚነ እንወልድ ተወላዲለ በስመ መንፈስ ቅዱስ አሚነ እንመንፈስ ቅዱስ ሰራጺለ ምንም እንኳ በስም በግብሪ በአካል ሰለስተ እንተበልኩ በባህሪ በመለኮት በስልጣን በፈቃድ ሓደ አምላክ እና በመማን ነዚህ ቃል እዚ ከነማሃር ዘፈቀደ እግዚአብሔር አምላክና ክብርን ምስጋናን አምልኮን ወዳሴን ንዑ ይሁን ነው ከም ፈቃድ እግዚአብሔር አምላክ ናይሎም ማዓንቲ ትምርትና ከንርኢና ማለት እዩ ሎሚ እቲ ዘመኑ ዘመነ ጽጌ ናይ መወዳእታ ዝውዳሉ ሰዓትን ጊዜን ኣብዚ ጊዜ እዚ ከዓ ናይ እመቤታችን ናይ ቅድስት ድንግል ማርያም መምላስ ንሓስበሉ እዋን ስለዚህ ነዚ ሰዓት እዚ እግዚአብሔር አምላክ በምህረቱ ጠሚቱ ከሕልፈልና ቅዱስ ፈቃዱ ይኹነልና ከመተዊ ጸሎት ከሆነና ከም መዝሙር ዳዊት መበል 134 በመንባብ ትምርትና ክንጀምሪና መምላስ ናያዴና ቅድስት ድንግል ማርያም እዋን ዘበነ ጽጌ ስለዝኾነ ስደትና ያዴና ቅድስት ድንግል ማርያምና ክንርኢ ማለት እዩ አንቱም ብለይቲና ቤት እግዚአብሔር እትቆሙ ኩልኩም ባሮት እግዚአብሔር ንእግዚአብሔር አመስግንዎ አመቅደሱ አዳውኩም አልዒልኩም ጸልዩ ንእግዚአብሔር ከአመስግንዎ ሰማይን ምድርን ዝገበረ እግዚአብሔር ካብ ጽዮን ይባርክኩም ይብል ስለ ቃላቱ ስም እግዚአብሔር አምላክ ዝከበረን ዝተመስገነን ይሁን ባር ካብ እመቤታችን ቅድስት ድንግል ማርያም ካብታ እንባናን መጸግዒትናን ዝኮነት ቅድስት ቤተ ክርስቲያን ካብታ መልእለ ፍጡራት መተፈጣሪ ዝኮነትን ያዴና ቅድስት ድንግል ማርያም እግዚአብሔር ክባርከና ንኩሉ ግብርታት ክፍጽመልና ቅዱስ ፈቃዱ ይኹነልና ነዚሁ ልበ አምላክ ቅዱስ ዳዊት ሰማይን ምድርን ዝገበረ እግዚአብሔር ካብ ጽዮን ይባርክኩም ዝበለ በዚህ እዋን እዚ ነዚና እንርኢ ማለት እዩ ኣብዚ ሰዓት እዚ ከምቲ አቦታትና ነዚ ዘመን እዚ ዝኸውን ዝደረስዎ ቃላት ብምርአይ ነዚ ናያዴና ቅድስት ድንግል ማርያም ስደት ኣብዚ ሓለፈ ክልተ ክፋላት እኳ ርኢናዮ ነርና ሎሚ ነቲ ናይ መምላስ እዋን እስከ ማኣዜኑ እግዚእቲ ውስተ ምድረ ነችር ትህልዊ ሃገርቺ ገሊላ ነዋ እተዊሎም ከም ዝጸውዑዋ ካዊና እንርኢ ማለት እዩ ነዚ ከነግሩ ከለው አቦታትና ነዚ ቃል እዚ ደሪሶምና ንርኢና ማለት እዩ ከምዚ ልበ አምላክ ቅዱስ ዳዊት ብለይቲና ቤት እግዚአብሔር እትጸልዩ ንእግዚአብሔር አመስግንዎ ናብ ቤት እግዚአብሔር ከድኩም እዳውኩም አልዒልኩም ናብ እግዚአብሔር እትጸልዩ ንእግዚአብሔር አመስግንዎ እግዚአብሔር እትን ሰማይን ምድርን ዝገበረ እግዚአብሔር ካብ ጽዮን ይባርክኩም ከም ዝበለ ኩሉ ጊዜ በዚህ ዘመን እዚ እንዝክሮ ለይቲውን ዝበጽሕ ጸሎት እንተዳ ኮይኑ ሰቀቃወ ድንግል ማህሌተ ጽጌ ማለት እዩ ካብ ሰቀቃወ ድንግል በመራይ እስከ ማአዜኑ እግዚእቲ ማርያም ውስተ ምድረ ነችር ትሄልው ይልም ክሳብ ማአስ አፍቲ ምድረ ናይ ካልኦት ሰባት አፍቲ ምድረ በዳ ትፈልጽዮ ዘይብሉ ቦታ ክሳብ ማአስ ክትህልዊ ክሳብ ማአስ ክትነብሪ ኢሎም ሃገርቺ ነዋ ናሁ ይብልያፍቲ ገለገለ ድርሰታ ናሁ ነዋ ኩሉ ይዘስም ሃገርቺ ነዋ ገሊላ እትዊ ናብ ገሊላ ንዕተ መለሲ
ናብ ገሊላ ንዕእተዊ ኢሎም ለወልድቲ ህፃን ዘስሙ ናዝራዊ ለክብረ ቅዱሳን በከመይቤ ኦዚያን ዜናዊ ግብጽ ጸዋዕኩዎ አቡ ራማዊ እቲ ሰማያዊ ዝኾነ አቡ አቀዲሙም ብትንቢት በቦታት ካብ ግብጽን ወደይ ጸዋዕኩዎ ከም ዝብል ልክዕ ከምኡ ነሆ እቲ ግዜ አኺሊ እሞ ንዕተ መለሲ ንዒ ናብ ሃገር ከገሊላ እተዊ ንመን ሒስኪ ነቲ ህፃን ወድኺ ንሱ ኸዓ ዘስሙ ናዝራዊ ኢሎም እቲ ሽሙ ናዝራዊ ዝተባህለ ጎይታ ዓለም ኢየሱስ ክርስቶስ ሓቂፍክዮ ሓዚልክዮ ዝተሰደድኪ ወድኺ ሒስክዮ ንዒተ መለሲ ክብሉ አቦታት በዚ እዋን እዚ መምላስ ናዴና ቅድስት ድንግል ማርያም ካብቲ ምድሪ ዝነበረቶ ናይ ስደት የርኤና ማለት እዩ እዚ ስደት እዚ ዘመኑ ቁጥር ግዚውን ፍሉጥ ነይሩ ባለ ራእይ ዮሐንስ አብ ራእይ ዮሐንስ ምዕራፍ 12 11 እንተዳይናዮ እዚ ዘመን እዚ ኮፍ አቢሉ አቀሚጥልናሎ ማለት እዩ ክንደይ እዋን ከም ትስደድ ኣብዚ ስደት እዚ ኸዓኒ እቲ ጸላኢና ዝኾነ ጥንት ጸላኢና ጸላእ ሰናያት ንዓአ ከሳድዳ ወይውን ክውሕጣ ደሊ ይጽበያ ከም ዝነበረሞ ወዳኻ ከም ዘይተኻአሎ ንዓአም ክረኽባ ከም ዘይከኣለ ንሳኻ ነቲ ዘመንን ዘመናትን ፈረቃ ዘመንን ምእንቲ ክትሕልፍ ነቲ ዝነበረ ነቲ እዋንቲ ምእንቲ ክትሕልፍ ዓበይቲ ክንፊ ናይ ንስሪ ተዋሂቦማስ በሪራ ከደት እሱውን ምእንቲ ክውሕጣይሉ ካብ አፉ ተፈአይሉ መቸም እዚ ተፋእዚ ክሳብ ሎሚ ናብ ቤተ ክርስቲያን ጸረር እንዳበለ ጌና ይጸረን እዚ ሽዑ ዝተፈኦ ክሳብ ሕጂ ማብ ልብ ደቂ ሰባት እንዳመጸይ ናብ መቤታችን ቅድስት ድንግል ማርያም እናመጸይ ክሳብ ሕጂ እቲ ሽዑ ዝተተፈአ ክሳብ ሕጂ ምድር እንዳሰተየትያ መቸም አንድም ምድር ዝተባህለ ደቂ ሰባትዮም በተሐደም እቲ ምድረ በዳ እቲ ወጽያ መቤታችን ቅድስት ድንግል ማርያም ካብቲ ዝነበረ ቁጣዓ ናይ ጸላእ ሰናያት ኣብ ልብ ደቂ ሰባት ምስኣተወ ኣብ ልብ ደቂ ሰባት ኮይኑ ኸዓ ነቶም ክንድዝ ዝኣኽሉ ህፃናት ክሳብ ዝቀዝፍ ንዑ ክረክብ ግና ከም ዘይከኣለ ይነግረና ማለት እዩ ነዚ ዘመን እዚ ሓሊፉ እዩ በቃ ሕጂ እዚ ዝኣክል ምረት ዘለዎ ዘመን ሓሊፉ እዩ ሞኒ ንዒ ናብ ሃገርኪ እንታይ ግበሪ ተመለሲሉ መቸም ቤተ ክርስቲያን ተሓስቦ ዘላ ተሓልፎ ዘላ ምረትም ይሐልፍ ይኸውን ሓደ መዓልቲ ቤተ ክርስቲያን በክብራን ኣብ ክብራን በቶም ዝግባአን ክትከይድካ ከርኤና እግዚአብሔር ነዘበን እዚ ክመልሰልና ቅዱስ ፍቃድ ይኹነልና ነዚ ምስራኤ እዩ ወተመይጠት ማርያም ሃገረ አብ እስራኤል አቦሃ ይልዋ ወተመይጠት ማርያም ሃገረ እስራኤል አቦሃ ናብቲ ዓድ ቦታታ ናብቲ ቦታአ እንታይ ገበረት ተመለሰቲ በቃ ሎሚ ናብ ቦታታና እንመለሰሉ ዘመኒና እናፍቅ ዘለና ማለት በቃ ናብ ቦታታና ናብቶም ጥንትን እግዚአብሔር ዘስመርዎ ንዑስ ሚሮም ከአ ክብር ረኺቦም ምስ ጸግኦም ምስ ምልክቶም ዝሓለፉ አቦታት ከምቲ ሐዋርያው ቅዱስ ጳውሎስ አመልእክቱ ክዛረብን ከሎ ካብን ዓልመን ከም ዝተማሃርኩም እንታይ ግበሩ ፍለጡ አሰር እምነቶም ከአ ሰዓቡ ነቲ ዝሓለፍዎ እምነትን ህይወትን ክሳብ መወዳእታ ከመይሎም ከም ዝሞቱ ክሳብ መወዳእታ ከመይሎም ከም ዝሞቱም እንታይ ግበሩ ረአዩ ሰዓቡ ክብል ሐዋርያው ቅዱስ ጳውሎስ ኣብ ዕብራውያን 13 ጽሒፍዎ ንረኽቦ ኢና ማለት እዩ እዛ ደዚ አሁን ናብ ሃገራ ክትምለስ ከላ ከምዚ ክንብሎ ዝጸናሕና ነቢራ በግብጽ 42 አውራ ሃይሉ 42 ወርሒ ተቀሚጣ ኣብ ግብጽ ኔራ
ናብ ዓዳ ናብ እስራኤል ናብ ተሃገር አቦአ እንታይ ተገበረት ተመልሰት እንዘ ይሰግድ አላቲ አዋልደ ጢሮስ በአማሃ ናሁ እምእዜስ ነገፍኩ ለሃ ለእምየ በእትወታ ረከብኩ ፍስሃይ ነቢራ በግብጽ 42 አውራሃ እንዘ ይሰግድ አላቲ አዋልደ ጢሮስ በአማሃ ናሁ እምእዜስ ነገፍኩ ለሃ በቃ አብዚ ጽቡቅ የለም በቃ ጽቡቅ የሪ ተቀምጥልና ዘሎ ሕጂ ሐዘነይ ወዲኤል በቃ ነገፍኩ ለሃ ወይሌ ወላ እንዲዝብሎ እተ ሐዘነይ ወዳዕኩ ይል በቃ አብዚ ወዲኤ አለሁ ይሉ ንምንታ እተና ዋልደ ጢሮስ እና ሰገዳ አማሃ ሒዘን ተቀበለ አይሉም በቃ ነታ አማሃ ሒዘን አዋልደ ጢሮስ ኩላተን እንታይ ገበራ ተቀበለ አይሉ አቀድም አቢሉ በትንቢት እቶም ዝጾልኡኺ ኩላቶም ኣብ ታሕቲ እግረኺ እንታይ ከገብሩም ክሰግዱም መዘምራን ይሕዋትና እንታይ ያምዝብሉ ኣብ ታሕቲ እግረኺ አይዛብ ክሰግዱዮም እቶም ዝናቁኺ ዝጸልኡኺ ኩሎም ኢሎም ነቲ እቶም ዝጸልኡኺ ዝናቁኺ ዝነበሩ ከይፈተውሁ በቃ ጸጋኺ አሚኖም ሪኦም ኩሎም ኣብ ታሕቲ እግረኺ ክሰግዱዮም ከም ዝበለ አቦታትና እንዘ ይሰግድ አላቲ አዋልደ ጢሮስ በአማሃ ናሁ እምእዜስ ነገፍኩ ለሃ ለይእቲ እትወታ ለእምየ እትወታ ረከብኩ ፍስሃ ይለው አደይ በመታዋ አደይ በመምጻ ናብ ዓዳ በመምጻሐሲ አና ሓወሰት ይበይ እዚ ሓጎስ ዚና በቃ ራይ ሕጂ እዚ ዝነበረ ናይ በረከት ዘመን መስተወደአ ዝጽበየና መቸም ሓጎስ ንምንታይ እትወሰና ያደና ቀደስ ድንግል ማርያም እዩ እዚ እንተራ መጽዩ ሽዑ ዝመጽእ መቸም እንታይ ብርሃን ይመጽእ አሎ ማለት ናብ ትቦቱ እና መጽይ እመቤታችን ቅድስት ድንግል ማርያም እና መጽት ያ ናብ ናዝሬት ናብ አድቦ እና መጽያት ያ ሽዑ አቦታትና እንታይ ለማ አብሪሂ ናዝሬት ሃገሩ ይለም አብሪሂ ናዝሬት ሃገሩ በቃ እትወታ ምጽአታ ስለዝኾነ አብሪሂ ሎም ንሕና ልብና አብሪሂና ነዚ ዓብ በዓል ምእታውና ያደና ቅድስት ድንግል ማርያም ክንጽበየ ይግባአና ክንቅበለ ይግባአና ነዚ ማቦታትና አብሪሂ ናዝሬት ሃገሩ ንጉስች በጽሐ ዘምስለ ማርያም መጾሩ ይሉ ንጉስኪ መጽኢሎ በጽሕሎ ሕጂ መስታ ጸዋሪቱ ዝኾነት እመቤታችን ቅድስት ድንግል ማርያም መስታ ጸዋሪቱ ምስአ ንጉስኪ መጽኢሎሞ ሕጂ እንታይ ግበሪ አብሪሂ ይሉ ነዚያ ማቦታትና መቸም በምስጢር ክነግሩና ሆለው ኩሉ ጊዜ ኣብ ሰማይ ትነብር አቦናልና ንዑ ክንጽውዕ እንኮለና በሰላም ቅዱስ ገብርኤል አልግባቢልና እመቤታችን ቅድስት ድንግል ማርያም እንጽውዕ መቸም ኩሉ ትሑዚው ንምንታይ አቦታትና አብሪሂ ናዝሬት ሃገሩ ንጉስች በጽሐ ዘምስለ ማርያም መጾሩ ይሉ እቲ ንጉስኪ ዝኾነ ይመጽኢሎ ስለዚህ ንሱ ጥራይ መምጽኡ ዘይኮነሲ እታ ጸዋሪቱም መስኡያ ማለት ስለዚህ አይንፈለኒና አደኻ ወዳ ካበዲዩ አይንፈላለኒና መቸም ዘበን ምፍልላይ መጽኢና ዘበን ምስፈላለይና ከመይ ምዃኑ ምረቱ ይርዳኩም አሉ ውሉድን ወላድን ምፍልላይ ምሰቦታትና ምፍልላይና ካብ እግር ቦታትና ምፍልላይና
ካብ እግሪቶም ዝወለዱና መጻሕፍቲ ምዕላይና ካብ እግሪታ ዝወለደትና ቤተክርስቲያን መልጋስና መቸም ዝመጽእ ኩሉ ርዱይ ስለዚህ አቦታተና ከመሳጥሩ ሆለው ውሉድ ወላዲን አይፈላልዩኝ ስለዚህ ንናዝሬት አብሪሂ ክብሉ ሆለው እቲ ንጉስኪ ዝኾነ ክርስቶስ መጽዩ ምስመን ምስታጽዋሪቱ ዝኾነት አዲኡ ኢሎም ግን ሰሪሕዎ ዝመጸ ስራሕም እንታይ ታኦታተ ግብጽ ኩሎም ቀጥቂጦ በበትሩ ነቶም ታኦታት ናይ ግብጽ በሙሉኦም በበትሩ ገይሩ ቀጥቂጡ በቃ ሰባቢሩ አጽሪው መጽኢሎ ኢሉ ሶይሊ ኮነን መብዛሕቱ ጊዜ ተዓድም ህይወትካ ከተድሕን ኮመንዲ እስኪ ናፍስጋ ገጽ ይምልስ ከብለኩም ይቆር በሐደለና ነው ናፍስጋ ገጽና መምልስ ንበል እጂ መስመረረካ እንዳይ ትገብር ስጋኻ ህይወትካ ተድሕን ትወጪኻ ካብ ሃገርካ ወደ ወጪና እንዴ ወጪና ዘይኮና እንደለና ሙጻና ጥራይ እቲ ጸገም ተሐድም ትወጽ ካበይ ካብቲ አብዚ አቦታትና ደሪሶምልና ነረክቦ ኢና ማለት ስለዚህ ነዚህ ናይ አቦታትና ህይወትን ጉዕዞን ተመልኪትና ርኢና ነቲ ህይወትቲካ አስተብሂልና ንስለ በዓል ክነብዕል ንስለ ጾም ክንጸውም ጥራይ ዘይኮነ እቲ ጾምና በረከት ዘለዎ ክህልዎ ርዲት ክውሰኹ እቲ ዘመኑ እቲ ክንካፈለሉ ኢልና እንሓልፎ ዘለና ዘመን ኣብዛ ሓለፈም ተዛራሪብናሉ ነርናይና ክንጾም ንኽእል ከይንጾም ንኽእል እሱ ጸገም ይብሉ አው ይኮነን ጸገም ግን ነዚ ዘመን እዚ ዘኪርና እንተዳ ዘኪርናዮ እንተዳ ዘከርና ያንሐልፍ ሃሊና ንበረከት ክኾነና ምንቲ ንበረከት ክኸውን እንተ ኮይኑ ግና እቲ ዕይኡ እቲ ንዓና ክሕድረልና ዘለዎ አውሽጥና እንታይ ምኾን ክነሰውለሉ ይግባና ማለት ንምንታይ እዚ ዘመን እዚ ክሐልፍ እንከሎ ንኹላትና ንበረከት አቀድምና ሚልና ይና ነትኒ አዳም ስደትም ክመልስ ነቶም ብልሕሪኡ ዝስደዱም ጀማሩ ኮይኑ ክባረኽ ነቶም ቅድሚኡ ዝተሰደዱም ናይ በረከት ምዃኑ ካርኢ ጎይታ ከም ዝተሰደ እዚ አስፈሐቢልና ኣብዛ ሓለፈ ዝነበረ ትምርትና ሪኢናዮ ኢና ማለት ስለዚህ ኣብዚ ንሪኦ ዘለና ከዓ መምላስ እዩ ኣብ መምላስ ከዓ እቲ ስራሕ እንታይ ተሰሪሑ ኢና ሕጂ እንሪኦ ዘለና ይጎይዮ ወይ ተሃፈሩ ሰራዊተ ሄሮስ ጾሩ ዘበላ እሌሁ እኩየ መከሩዊል እቶም ብኽፍአት መኺሮም ኣብ ልዕሊኡ ዝጎየዩ ሰራዊትን እቲ ንጉስን ሄሮድስን ንባዕሉ እቶም ሰራዊቱ ከዓ ምስኡ ክፉእ መኺሮም ኣብ ልዕሊኡ ዝጎየዩ ኩላቶም ሓፊሮም ተረፉ ኢሉ መቸም ንቤተ ክርስቲያንን ንነፍስናን ዘሳድዳን ዝጎያን ዘሎ መቸም ሓደ ጸላኢ ዘለና ንሱኻ ጸላሰነት እዚ ሓፊሩ ክምለስ እንተ ኮይኑ ዕዮ ክዕየሎ ኣብ ህይወትና ስራሕ ክስራሕ ክኽእል ኣሎ ውሽጥና ብቃለ እግዚአብሔር ተነዲቁ ክስራሕ ክኽእል ኣሎ እቲ ዝግባና ዕዮም መንፈሳዊ ዕዮ ክንዓይ ክንክእል ኣለና እቲ ዝግባና መንፈሳዊ ዕዮ ይኮለ እቲ ዝግባና ዕዮ ከዓየና እንተ ዳአኔርና ግና ጽባሕ ንጎ ጥራሕና ኢና ንተርፍ ጥራሕካ ምዃንካ ከመይ ከም ዝሕፍር ማንም ሰብ ብሱጉ ይፈልጦ ማንም ሰብ ጥርሑ ንጽርግያ ክወጽእ ዝደል የለን እንትርፎ አእምሩ ዝሰሓተ እንተ ዘይኮይ ኣብ ቅድሚ እግዚአብሔር ጥራሕካ መጽናሕከ ክንደይ ዝሕፍር
ካብዚ ዝዓብየም ዝሕፍር ስለዚ እቲ ዝግባአና ስራሕ ሰሪሕና ነቲ ዘመንና ኣብ ዝመሬት ዘለናዮ እዋንን ዘመንም ክንሓልፎ እግዚአብሔር ብምሕረቱ ይብጽሐና ማለት እዩ ሃሌ እህተ ሙሴ በከበሮ በመዝሙር ይል ሓፍት ሙሴ ማርያም ከምቲ ከበሮ አልዒላ ዝዘመረቶ መዝሙር ምስጋና ዘሚራም ዝተቀበለቶ ንዑ ብምዝካርዮም በእንተ ስጽመቱ ለፈርዖን ዘጸረ ህዝባ እምባህር እቲ ጸረ ህዝባ ዝነበረ ፈርዖን ነቶም ህዝባ ክወስዶም ክቀትሎም ኢሉ ሰራዊት ኣብ ዝለኣኸሉ እግዚአብሔር አምላክካ ብኢድ ሊቀ ነቢያት ሙሴን በመሪሕነት ሊቀ መላእክት ቅዱስ ሚካኤልን ነቶም ህዝቢ ይሕልዎምን የጽልሎምን ስለዝነበረ ኣብቲ ዘመንቲ ነቶም ህዝባ ክውሕጥ ኢሉ ዝመጸ ሰራዊት ኩሉ ባሕሪ ምስ ወሓጦስ ማርያም ሓፍት ሙሴ እንታይ ገበረት ኢሉ ከበሮ ሒዛ ዘለለት ኢሉ ንምንታይ ትዕዮ እግዚአብሔር ንምስጋን ነትዕዮ እግዚአብሔር ንምስጋን ሎሚ بحق يعبرديت كوينا خبرونا بيتكسن كن هارمو يقبالنا حدا ጊዜ ስክፍታለኒ ማለት ናብ ስምዒት ገጹ ከይከይድሞ እንታይ ንገብር ከም ዘለና ከይጠፍአና ንምንታይም ከም ንዝምር ዘለ ከበሮ ሒዝና ቤተክርስቲያን ክንዘልል እንታና ንዝምር ከም ዝነበርና ነትኸበሮ ውርድ ንሰበልና ከይኖርሰው ስለዚህ ኪነውት ስምዒት እትዕዮ ክራአየና አለው ናይቲ ዕዮ ገባሪ መን መዃኑ ፈሊጥና አሰውዒልና ነቲ አያይ ናይቲ ዕዮቲ ምስጋና ይግቦይልና ብርዲት ከነመስግን ጽቡቅ ማለት እዩ በሐቂ አም ምስጋናና ሎሚ ርዲት እንተወሲኽናሉ ብጣዕሚ ንበረከት ኮኾነልና ማለት እዩ አስተውዒልና ክንገብሮ ማለት እዩ ቃልዮት ይስማዓልኝ ነዚህ ነገር እዚ ፈሊጣ ያኻኒ ማርያም ሓፍት ሙሴ ከበሮ አልዒላ ንግብር እግዚአብሔር ዘመስገነት ማለት እዩ በሰዓትም ናይ በሐቂ ነዝ ነገር እዚ ይሕፊሩ ንመቤታችን ቅድስት ድንግል ማርያም ካ ናብ ዓዳፍት ምለስ ምስማዕ መቸም ጽባሕ ሰንበት ዘሎ ማህሌት እንድዒ ጣዕሙ ከመይ ይራየኩም አሉ ንዓኹም እኮ ድሮ በጽሒ ይመስለኒ በአኹም ሰንበት እዩ ዝናትኩም ሰዓት መብዛሕቱ ጊዜ ይዳናግረኒ ንዓና ሕጂ ቀዳም ናይ ምሸት እዩ ዘሎ ናይ ምሸት ገጽና እንዳከድና ኢና ሰዓት 3 ከባቢ በጽሒሎ ንሕና ሕጂ እንዳተጸበና ኢና ሃሪፍና እንዳተጸበና ኢና ንምንታይ ነቲ መምላስና እመቤታችን ቅድስት ድንግል ማርያም ነዚ ቃላት እዚ ብጽዑመ ዜማ በትናይ ማህሌታይ ቅዱስ ያሬድ ዝደረሶ ዜማ መላእክት ጌርና ማህሌት ክንሐድር ማለት ስለዚህ በዚህ ሰዓት እዚ ከምቲ ማርያም ዘመስገነቶ ሎምም ንሕና ነዚ ምስጋና እዚ ድልዋት ክንከውን ይግባናይ እግዚአብሔር ነዚ ነገር እዚ ክንፍጽም ነዚ በረከት እዚ ክንሳተፍ ነዛ ሰዓት እዚ ያዘብጽሐና ክብርን ምስጋናን አምልኾን ውዳሴን ንዑ ይኹን አቀዲሙ ስደትና እስራኤላውያን ኣብ የብቅዒሉ በመሪሕነት ሊቀ ነቢያት ሙሴ ዝመለሰ ድሒሩም ናይ አዲኡ እናቱን ስደት ያክሊሉ ናብ ዓዶም ናብቲ ክኸብረሉን ክስቀለሉን ዝግባኦ ስፍራ መምላሱ ንዓናም በሐቂ ነዚ ክልተ መምላስ እዚ ናብ ልብና ክንምለስ ቀዳማይ ኣብ እምነትና ክንህሉ ካልኣይ ሳልሳይም ናብታ እምነትና እንኽብረላ ምድር አጋዚ መምላስና ከጸብቀልና እንከረየና ቅዱስ ፈቃድ ይሁንልና ነዚው እንዘትብል ይትነከር
እግዚአብሔር እዚያ እግዚአብሔር ሲ መንክሪው ስርሑ ሁሉ ዘገርሚው ይትነከር እግዚአብሔር ይላል በቃ ማርያም ዘመስገነቶ ግብር እግዚአብሔር አዚው ዘገርሚው ይትነከር እግዚአብሔር ያቶ በቃ እግዚአብሔር አዚው ዘመስግኒው ማለት ዘገርሚው ናይ መቤታችን ቅድስት ድንግል ማርያም ድሒና ናብ ሰዓት እዚ መምጽሓ ካብዙ ሁሉ ነገር እዚ ወጽያ ከምዚ ላ መምላሳ ምራይ ዘገርሚው ናተናም ካብዚ ማዓመቁ እዚ ካብዚ መቸም ታኸላ ኢሎሚ አብዘለና መቸም ታኸላ ድቅድቅ ታኸላ ናይ ገንዘብ ጽራይ እናራኻ እግርኻ እንዳጣሐልካይ ብጣዕሚ ታኸላ ዘለዎ ዓዲና ዘለና መቸም እግዚአብሔር መንክር እንዲው በመሕረቱ በጥበቡ ገይሩ ካብ ታኸላ ዛውጪው ንእግዚአብሔር አምላክ ከነ መስግነሉ እግዚአብሔር አምላክ ቅዱስ ፍቃድ ይሁንልና አሞዳታ ዝብሎ ተፈጸመ ማለት ጽዜ ስሙር ይዝብሎ እዚ ስሙር ቅዱስ ፍጹም ዝሆነ ማለት ተወዲኡ ተፈጸመ ይሉ እዩ አሞዳታ ነቲ መፈጸምታ ናይ ማለት ጽጄ ዘምጾ ማለት እዩ አብዚ ናትናም ስደትና ኹዳልና ምሕረቱ ከብዛሐልና እግዚአብሔር አምላካ ብረድየቱ ክበጽሐና ቅዱስ ፍቃዱ ይኹነልና ናይ እግዚአብሔር አምላክ ዘይውዳ ምሕረት ናይ አዴና ቅድስት ድንግል ማርያም ዘይነጽፍ ንብዓት ናይ ቅዱሳን መላእክት ዘይደክም አገልግሎት ምስኩላትና ህዝበ ክርስቲያን ይኹን ስብሐት ለእግዚአብሔር ቻነ ዘፈጠረ ከመናምልኮ ስብሐት ለማርያም አምላክ ግዝትነው መድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ቃል ስጋ ኮነ ጸጋን ሐቅን መልዮ ምሳና ነበረ ወስብሐት ለእግዚአብሔር ዝጎደለን ዝነጠበን በአፍቱ ጋት መላእክት ይታረም ማይክ ፍሪ ንግሥተ ሰማያት ወምድር ማርያም ድንግል ንግሥተ ሰማያት ወምድር ማርያም ድንግል ተፈጸመ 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 ማህሌተ ጽጌ ተፈጸመ